راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلام أبز زلقمو كبرا سماعتي راديو إرنا نايلومي سولوس 29 مسكرم كلتشن 20 فنونا مبل 21 كفال زانتا كابل كيت رواندا نايزدحنت منسي إما كلن سومناوي مدب سبورتن كتقلليو أبناي زعلت زينا دما سعود عرب أسيراتهم تركب إرتراوان ناب عدوم نمملاس مس منيستر قدات وصاي تزتي حبرات إمارات عرب أب يمن دسيس سكوترا مليشاتات موفار تغتصلو مهلوه تقاليعو إثيوبيا أب كل البنشانغول غومز بستفت أمت كعتي بوحدو 15 سبات تقتلهم زبلو تحستوتات كلويو سناي مكتال هذه إذاعة إرنا ناب زرزر زينا مسن سجر دما سعود عرب زي حقاو من قدي دوب يمن سجيروم ناب تاقر زاعتو يخونو حقاو من برفقاد وي إقاما زودقوم ببوليس تتحيزوم زتا أسر إرتراوان ناي مملاس مسرح نمجمارو مسمنقس إرترا زرب تكايد كم زلا ديبلوماسيان مجتات حبيروم منقس إرترا بحقاو من قد زوصو بسنكي لبدا كورونا فيروس تعاقيتهم تسنحو ناب عدوم كملسو زخل قطعتات أب زدال ولو زل أوانيو نقسنا سعود عرب أب تحتيو أب كأيدي زركوي إرتراوان سدتانياتات نمملاسوم مدب زغرب زلو أب أبيات مأسر سعود عرب زركبو بزهي إرتراوان بنسور كفلات كوانتا زي كالي كاب حدا 100 كساب 150 كم زبتسح اتوم نزا حبريتا زلاقو منجتات قمتاتهم يهبو حورات إمارات عرب أب يمن دسيس سكوترا مليشاتات موفار تغطلوا كم زلا مرببات زينا حبيرن أبزيك أربا أوان أستات حدا 100 زغونو مليشا بمركب تزعينهم نابتا دسيت كم استوافرو زحبراتن مرببات درو أب مززام نابستغاربه كلتا قزوف هنساتات كعسكرو مخانوم أميتن سكوترا أب أفدق وشمت عدن تركب نقيح بحرن هنداوي وكيانوسن تأساسرن أبتي كل ماي بعبيتا بقدامي درجات سرعن استراتيجيويت دسيتيا حبرات إمارات عرب نمليشاتات دبوب مدقاف نيمن نمقم معن ندسيت سكوترا دما كمت العجيو بوليتيكان تتكمل مهلوانيا توكس اتعربايت هاجر أب إرترا زسلطنتو مليشاتات يمن ناب ودبايت كتما عدنن دسيت سكوتران كتوافر مصنحاون يتكسيو أب إثيوبيا كل البنشانغول غومز أب زحلف السمون أب استخايدة متكعتي بوحدو 15 سبات كم تقتلو تحبيرو نايتي أب متكل كبابي ناغور أب تركب حوسي كتما مامبوك زتفتس متكعتي حلافنت زوسد أكل يلن حيلتات تا إثيوبيا نتمتكعتن زفتس معتقات أب مهدان توافيروم كم زلو غازيتا زر ريبورتر نأكلات منغستي بمتكاس غليصا أب إثيوبيا قاتيوم بزلو تسأتا وهاقواف أب حيالو كللات نعبي غونتن قجتاتن كولع نبور تريو كويني زلو يقون امبر منغسي إثيوبيا نغليوتي أب رحق كبابيتات تهاجر زكايد قجتات كحبو يفتن مهلو زيتا فلالي وغنات تهاجر يوغسو زينا تفتيملو ويني سليمان مبل 21 كفال زانتا كابل كيت رواندا نايزدحنت منسي إما كلي كترخلنا حجون دقيمه مكتالكم كتكتسلو بخبر عدماكم إما كلي ناي قدايات قداي كاب هلقيت رواندا ناي استرفت قولن ستيت تاريخ صحتي إما كلي إيلي باقيزا مس ستيف أوين ترقامي منبر فقرر آياء معرف إسران حدن نبكي قالي أو قويتها إذا نقر زمعسي خمودة تتقبرنو
مكينة أفهمس مستأمتكو لك نتقد معسرة دقايق زرأخو وقتال ترئيتنا إنترحم ويززخاخرا نترئيت وتحدر أخو እቶም ንሰለስተ ወርሒ መመላእታ ኸድሕነኒ ሃንቀው ኢለ ዝተጸብኽዎም ወታደራት እዚኦም ተረኣኺኖም ሲ በቃ ወማተ እዩ ማለት እዩ እልኩ ጎረባብተይ ክቐትሉኒ ተላዒሎም እቶም ቀተልቲ ይሃድኑኒ ነይሮም እቶም ፈረንሳውያን ራሕሪሖም ንኸይዶም ሕጂ ኸኣ እቶም ከድሕኑኒ ዝጽበዮም ዝነበርኩ ቱትሲ ርእሰይ ክፍንጥሕዋ ኣነጻጺሮም ለይ ነይሮም ናባኻ ገዲፈ የለኹ ጎይታ በልኩ ብልበይ ይሙት እምበር ኣብ ፍቓድካ ክሳብ ዝሃለኹ ይግድሰነኒ ክሳብ ኣብ ዘብፂሕካኒ ኢኸሞ ድላይካ ግበር ኢደይ ሓፋቢለይ ክትንስእ እናፍትንኩ ወታደራት ፈረንሳ ኣብ መንገዲ ገዲፎምና ኸይዶም ካልኦት ኣብ መንገዲ ዝገደፍናዮም እውን ኣለዉ በጃኹም ቀልጢፍኩም ረድኦም በልክዎ ኣፍኪ ሒዝኩ ኸፈሊ ጨደረለይ ሓደ ካብቶም ወታደራት ብረቱ ናባይና ወጣወፀ ቱትስ እንተ ትኾኒ ከመይ ኢልካ ክሳብ ሕጂ ብሂወት ክትህልው ኽኢልኪ እቲ ካልኣይ ወታደር ከዓ ካልእ ሕቶ ሰዕበለይ ኩሉ ሰብ ተቐቲሉ እዩ ኩላቶም ተቐቲሎም እዮም ንስኹም ንባዕልኹም ቀተልቲ ኢኹም ሰለይቲ ናይ ሁት ኢኹም ሓቀይ ኣይኮነን ድዩ ንሃሱሳት እንታይ ከም እንገብሮም ትፈልጥ ዲኺ ከይትንቀሳቐሲ ቆርበትካ ከይተባላሽዊ بأسيوم قطعت وتهدراتنا تخبيبنا نيرنا سلازي كتزارب مفتان حدا جنيايو أفي حيزي اتزخون تسبخو دقايق إن حلف مسكدي قدايتهم أمونغو قتلتي حديقنا يوم زمزانا أتحساس بني مساكين كم بزعي وتهدرات كسدلهم يوم زتبينو نيرم إكسيابير مسؤوم يخون ጽንሒሉ እተሐለቆም ከሐተና መጸ እቶማስን የሞዝ መጽ ወታደራት ሜጀር ናፖሊዮን ዝጽውዕዎ ነዊሕ ቀጢን ኮይኑ ኣዝዩ ህዱእ ሰቢዩ ከም ዝናብ ገዝኡ ክንኣቱ ዝተተሓዝና ስረቕትዩ ዝጥምተና ነይሩ እቲ ብገጹ ዝነበረ ስምዒት ድማ ልክዕ ምስትቶም ፈረንሳውያን ነቲ ኣባል ኢንተርሃም ወይ ምስሓዝዎ ዝነበሮም ስምዒት ተመሳሰሊ ነይሩ እቶም ወታደራት ፈረንሳ ነትወዲ ዝገበርዎ እናዘከርኩ ጎይታይ እልኩ እቲ ሜጀር ከምዘይ ኣመነና ንጹር ነይሩ ስለዚ ነቶም ኣብ ጥራይ ጎልጎል ዝገደፍክዎም ብጾተይ ጸሎት ገበርኩሎም እግዚአብሔር ከዓ ደጊሙ ኣብ መድሓኒ ይድእተወ ኢማ ኩሊ ኢሊ ባጊዞ ንስቲ ሜጀር ጠጠዊሉ ዝነበረ ወታደር ዘድምጾ ዝነበረ ድምፂዩ ንስኺ ብሓቂ ከኣምን ኣይክእልኒ ከመይ ኢልክ ብሂወት ወፂኺ ባዚል ብረቱ ሪዱ ናብታ ኣነ ተጋዲመሉ ዝነበርኩ ተንበርኪኹ ሓቕፈኒ ባዚል ዓሌትቱ ክነሱ ምስ RPF ተሰሊፉ ክዋጋእ ዝኸደይ ጎረቤትናዩ ካብ መባእታት ሒዝና ኢና ንፋለጥ ትምህርቲ ንፉዕ ስለዝነበረ ኣደይ ብጣዕሚ ትፈትዎ ነይራ ክሳብ ገዛና ምስ ኣይመጽእ ስለዝነበረ ከዓ ኩርኩር መምህር ኢልናይና ንጽውዕ ነይርና ምስ ባዚል ሰላምታና ምስ ወዳእና እቲ ሜጀር ትፈልጣ ዲኻ ነዛ ጓል ኢሉ ሓተቶ እወ ጓል ትምህርቲ እያ ነይራ ወለዳ ኣዝዮም ጥዑያትን ክቡራትን ትወስዩ ኢማ ኩሉ ሰላይት ኣይኮነትን
أتتبلوكم كل حقي سمعوها بلو أبتا تتسقي ملا زنبركو جزيه نبازيل سلسلة اللهيني إكزابير أمسكنكو أتم مساري أم نابانا أن تأثيرهم وزنبرو والتهدرات مساري أم كوردون كلو ميجر كأقربيلو نسلامتا إدو سلسلة اللي ميجر نتوالب بحال بلني أي تحزلنا فقدو حسوسات مليئهم سلزلو نمن تأمن نمن أي تأمننا الشكاري بزخنا حجي نابانا نقعد حن بتحكي زخنا تسقمي بالكن بعلنا لنا لكي يا أني اللي مجا يا قداس زيادة حاجة زد اليوم أبقول قول رح ريحي يوم زمت أكو بصوت علوني أتم فرنساوي أنا بتراي قول أمونغو قتل تحريقهم ناخيدهم سلاسة زخونو وتصام عتام من قد تريفهم اللو اللو ديم ويتهم كمان فلوت أيكونات بجي خاصة بسرر اللو أنا زرباي قدم مودئي ميجر درو بملكت نتهم وتهدرات نبع الألويس كخدو حبرو ممو أيتي جنغي كنمت أمينة بلني إكزابير يبارخك يا أني اللي إتهم وتهدرات كيد مسبلو بازيل بأدرك حدوتات تسهلني كاب جزا خبزو يتصاورح كوينو داي عدن تهلكي داي حواتي قله أتني مجرش تركبنا دوك سكرو تبكي سومنيرو وجمدو بخلتي داو حسكو إتا أنا يزن أقرو زينا كسعب اللوزخ السكيات إن حسبكو دما هدو إلي كم يلخ نقرك خمزلني فلت انبازيل إذا حق خمزلاتان تنقرك خايزة حيش كل سب مويتي بازيل صدراي صدراخا كل ما أكل هاي مرقت أزن بروهتون كله تسن كله مويتمي كم زعباس نزتو السنة جزيء سقيلو تمتني تنحي له أبصرف نايبروتو تدقيفو كنخنخ جمرة مسكين بازيل ولدون 4 أخواتون 3 حاتون أميتهم مجمرتا زمت أو كله أتم متحدرات انتاي كوينهم بعين ترتاري كم زرأينا تردأني أزم متحدرات دحر نويح بكينات أبس خباب مسبوزحو زسمعو زلو زيناتات زي إمانيو زأمنوهم زنبرو قربابتهم صدرهم كم زقتلوا لهم نبرتهم كم ززرفوا من يوم زسمعو زلو مستغلو زمزقبو زنبرو عواتات كأ اتمع عسكر زغناني حقوس منفس يرأي نبران أنا والنبازيل اتحماق زينا كبصحلو بمغالي حانت خبت مخنياتي نيرمو وهتسمعني ألويسن اتم كالوت مساقري فيهم زنبركو بصوتي بمدنقايهم حما أقاتيموهم كخونا اللوز بالحساب متسنمو كتل جمركو بزحو كيدنقاي خاا اتدمو تسحقني ألويس كم معدو سمعكو إما كلي بجاخ تصولت كتطوايته بليو اتم قتلتي مستقلو ناي قتلت شوهاتهم كم زقاروم مئزاز أبيهم عيننا تراي تموتنا هنيرو لك كم تداني إلنا بأفهنا بس مساعته و اتومانا بس زخونو مالتيو لك كم ناي دانييل ألويس ناب أقربا حقف بمبال كساب نبعت التوت سحقتمو نايون مورال كناني إذا ما عالت زيات متساي مسلتنا النيرة دقي متم قتلتي كرخبونانيو إكزابير ستمسكني يخون اتهلكي توديو تمسكن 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 أملاخ بلكو ألويس
فشخلا آمين آمين إما كلي آمين بلد ألويس فاسيكا بقى اتزلوا تزفون فحشون منفس نتي تأساسيرو زنبري قط وتحدرات فتحو اتوي لخا فت إيماني مقياش سمعيتها رأيتن نتهم وتحدرات بزعبات تفلت أمهوبات سبات النعللت كتزانيهم جمرت كم أون نايك قلت وزاتات إنا نقرت كتسحقهم جمرت كأندي دسيلو ومزنبرقن اتخمه زي بالحكوس منفسايو بزعبا زخوني يخون كونتات بفتس وما يتماررنيا أب زخوني يخون كونتات كأ كحكوس هازخ إلا قطامي كتفتر أي تشكرنيا ميجر نتوالي ناتين ناي ألويسن مقرراب مسرائي أدي خديا إلو حتى تني أيكونتن كن ولدين كل التحواتين مبزحتو أم بيت السبعين سلزموتو كم قوالا أتكنا خناني بالكوا بالدعمية زحزة دحر مبالو بس أنكنا عيل كده تحسبي زبل حتو أصعب اللي انتي مالت كأيو بالكوا حتو أقري مني مبزحتو أم وتحدراتنا لنفسهم يمزوصوا نساتهم كم زبلو نابزخ مبتصح كزي سلزوسدنا نسدرهم كنا نخالقت كم زقتلو كم زغبرنايم يم نفسهم زوصوا كم وقت حسبوا يقباكم منيو ناتكم جيجا يكونن مسيت أنتوا واقيكم يخم عليهمكمنا حجز نجار زم أنت خيدقم مقتال قاريتنا يقرأ مبها حالكنا لما مديز قبا بالكوا رؤسون يمعنن صقامن بمنقنا بزعبا እግዚአብሔር ወይ ሰይጣን አይተማሃርኒ ነዚ ነገር ዘመን ከም ዝገበሩ አዳዕዲ ይፈልጥ ከም ድላይክ ይቅራት ትብል ትኽእል ይኸ ምናልባት ክንደ ተአነ ዝራእኹ ወጅ አምላ ሬሳታት አይራኽ እንትኾኒ ነዚ ነገር ዝገበሩ አገና እግሮም መሊኦም ኩለል ይብሉሉ እመንኒ يقريتا خزقبهم سبات أيكونا كقتالي يزقبهم أنا دمانة تزقبهم نجري خبا بزعبا يقرأ مبالن تخوين خاخ نسموتي يقرأ خبل اللومي ميجر أبت خبابي زنبرت بيت كريستيان كالوت كمانا كمزلو حبيرو كساب زخون يخون زخون مسأتهم كنت أنح دهر محبار إذا خبابي جنانا يوقع زونا مخانو يترسي كابوت إخو خلو لا يتبلي كم قلب إيد أولات إنترهامو أنت أتخي كما خي يقرأ زبلو الكي مسلكي وسقاء أنا نقولين مسكالوت مئة زخونو وتسامعات أبت بيت كريستيان نيرنا عراتن كبرتان وكوان تزي نبرنا اتجزانا حساس لز نبرقن حقوسات نبرنا اتخالق زي حقوسنا نجر كأ أبيت أملاخ منبرنا يو بازيل مقبيا نسألنا أنا دما أم بسال اتحكاكز نبركو أبدأ سرح أبسفتن كله خأ حدا زسكت بجنا ربشني أنت انتايجون إيزي بمبالك نحدا خبتم حلوتنا حتى تكوو زخنا ملسي كي ملس اللي بإيدي حيزو بتدحر بيت كريستيان حيزو نخداء كم أنجأتي أبرئس حد حد زتراغ رقي ريساتاتيو جهنم إسات كخونا اللوو كم تقلي مكبرتا قلبي بوم زنبري عسلها ماما قلي أبسبانهم تنتيفو قلي أدوما قبل عليهم يزن بنيرو كوخات أبزبان تريسا خوينهم كبل كلو
ነቶም ክበልዑ ዝመጹ ኽላባት ግን ሓደ ሰብኣይ ኣብኡ ኮይኑ ይሰጎም ነበረ። ኣፈይ ብኢደይ ሒዘ ኣዒንተይ ብስምባደይ ካብ ምፍጣጥ ሓሊፈ ዝገብሮ ይነበረንን። እቲ ወታደር ቀጺሉ ናብ ሓደ ካልእ ንጎኒ 30 ሜትሮ ንዕምቆት ድማ 6 ሜትሮ ኣቢሉ ዝኸውን ሬሳታት ዝመልአ ጉድጓድ ኣርአየኒ። ብኣሽሓት ሬሳታት ዝተተኽተኸ ጉድጓድ እዩ። ንድሕሪት ገጸይ ግልጽ ኢለ እናምለስኩን ሰንከልከል እናበልኩን ናብቲ ዝነበርክዎ ተመለስኩ። እቲ ወታደር ከዓ ሽዑውን እንትኾነ ወላ ሓንቲ ቃል ከየስተንፈሰ ሰዓበኒ። ካብዚ ከባቢ ዲኻ ሓተትክዎ። እወ ንምባል ርእሱ ንላዕልን ንታሕትን ነቕነቐለይ እሞ ኣብ ሓደ ካብቲ ጎዳጉዲ ስድራ ቤቱ ከም ዘለዎ ተረዳእኒ። ቃንዝኡ ብቓላት ክገልጾ ዝከኣል ኣይኮነን። ካሕዝነሎም እንተደልየ እኳ መታሓዝንቲ ኣይትረፍሉን። ሩዋንዳ ነዚ ሕሰም እዚ ነዚ ቃንዛዚ ክትርስዕ ክንደይ ዘመናት ክንደይ ወለዶኹን ከድልያዩ። እቲ ዝቆሰለየ ልባትና ክሓዊ ዝተረረየ ልባትና ክልስልስ ክንደይ ክወስደልዩ። ንኣይ ነዊሕ ክወስደለዩ በልኩ። ኣዕንትቲ ወታደር ብዝረኣኹ ከዓ ካብ ሩዋንዳ ክውፅእ ከም ዘለኒ ተረዳእኒ። እዚ ቃንዛን ስቅያትን ብውሕዱ ንገለ ግዜ ክርሕቀሉ ከም ዘለኒ ምስ ነብሰይ ተረዳእኩ። ከምቲ ዝስማዓኒ ዝነበረ ፀዋዕታ ንኻልኦት ክሕግዝ እንተደኣ ኮይነ መጀመርታ ነብሰይ ክሕግዝ ክኽእል ኣሎኒ። ነዚ ክገብር እንተደኣ ኮይነ ከዓ ግዜን ራሕቂ ቦታን ጥራዩ ክፍውሰ ዝኽእል። እቶም ኣብቲ መዓስከር ዝነበሩ ዝኽታማት እቲ ሕና ክፈዲ ዝደሊ ዝነበረ ሜጀር እቶም ገና እቲ እኩይ ሸውሃት ናይ መቕታል ዘይወጸሎም ቀተልቲ እቲ ብቅድመይ ጠጠው ኢሉ ዝነበረ ብኽትሮ ሓዘን መንፈሱ ዝተሰብረ ወታደር ዓብ ወጥሪዩ ክወፅእ ኣለኒ። ግና ሰዓቱ ይኣኽለን። መጀመርታ ክጻፈፎ ዘለኒ ነገራት ክህሉ እዩ። ብተወሳኺ እውን ስራሕ ኣይነበረንን፣ ገንዘብ እውን ኣይነበረንን። እዚ ክሕግዘኒ እዩ ዝብሎ ሰብ እውን ኣይነበረንን። ዝውንኖ እንተነይሩኒ እተን ኣብ ዝባነይ ዝነበራ ክዳውንትን መቑፀርያ ናይ ኣቦይን ጥራየን። እተን ምስዞም ዕጥቋት ዘሕለፍክወን ውሕዳት መዓልታት መብዛሕትኡ ግዜ ከመይልና ንኪጋሊ ብዘይ ገንዘብ ክንመለስ ከመንኽእል ክሰላሰል ሕለፍክወን። ኣብኡ እንተበፂሕና 12ና ኣብ ገዛ እንዳ ኣልዮስ ክንቅመጥ ንኽእል ኢና። እቲ ገና ዘየተኣማምን ናይ 5 ሰዓታት ጉዕዞ ብማኪና ግን መን የሰሜና ይትሕቶ። ንመዓልታት ጸለኹ ነቶም ካልኦት ብጾተዩን ክጽልዩ ሓበርክዎም እሞ እግዚኣብሔር መለሰልና። ሜጀር ንትዋሊ ኣብ ኣፍ ደገ እንዳ ኣሎይስ ተብጻሕና መኪና ሃበና። ንሱ ጥራይ ዘይኮነስ ስንቂ ምእንቲ ክኾነና መሸማዕ ሩዝ፣ ሓርጭ፣ ሽኮር፣ ቡን፣ ጸባ ሓርጭ፣ ዘይትን ባልዶንጋን ጻዕና። እቲ ንኣዋርሕ ዝረኣኽዎ መግቢ ተደማሚሩ ክንደኡ ይከውን እዩ። ንሜጀር ደጋጊምና የቐኒልና ድሕሪ መባልና ንኪጋል ምራሕና። ኣብታ ከተማ ኣብ ዝኣተናሉ ግዜ ቅድሚ ገለ ዋርሕ እንተዝኸውን ብዛዕቂ ሰብ ኣዕለቕሊቑ ክጸንሐና ዝነበሮ ጎደና ጩጩ ኢሉ ጸንሐና። ብጀካተን ናይ ውድብ ሕብራት ሃገራት መካይንን ናይ RPF ሬሳታት ከኣርያ ዞን ዝብላን ሬሳታት ከይበልዑ ብወታደራት ዝተቆስሉ ኣማኢት ኣኽላባት ዝኣርያ መካይን ጥራይ ብሒተንኦ ባዲሙ እዩ። እቲ ነስተንፍሶ ኣየር ከይተረፈዩ ሞት ይጨኑ። እቲ ፍጥሩሕ ገዛውቲ ኒን ዝብል ነፋስ ድማ ናይ መናፍስቲ ድምፂ ይመስል። ኩሉ እቲ ገዛውቲ ብጠያይት ተተናኺዑ፣ ገሊኡ ብሞርታር ተበሳሲዑ፣ ገሊኡ ተቓፂሉ ዕና ኮይኑ እዩ። ኪጋሊ ዓዲ ሞታት ትመስል። ገለ ድኳናት ማዕፁ ካብ ስሩ ተበንቂሱ ንብረቱ ተራሲዩ። ኮታስ
اتقد مجال عمتات مسقت النيكي قالي كتلاليا أبزيت خلالو كنتات بزيحة نبرد تنقبلا فقدو بزح فنجي تزاري يزالو كل بيكم استخلنا ياهو ذكرين خلنينا كتزاورا لكن واتيخن مسحان تقرخن كيك ملسا بلنا اتحيز الناس خدا اوتيستا قطتا نابيت صحفة ودو الحبرات هاقرات مالت نابتي بعل بيتانا ألويس فاري يبلو يلناز ترطرنا يبوتان رحنا كم تزبلتنا خا كاب جزانا نابيت صحفة ودو الحبرات هاقرات ني 15 دقايق بإقريو أبتنا حسي مستحاب زي رخبون ترأخوينهم بدحريو كخدو زخل انكوبو تازيو أبتغاتي بحاتين استسرحي عب معصوم سبزحنا نألويس كم مكينا وريدنا يا مس ألويس كاب نراخب نمجمريا جزي منفسا كهد من قد كتبلن أستبع الكلا فارن تمويتو كما يلخم زنبراي فلتن نسو كل نقريو بزيكو حيلي باللين بهوت كتصن حلي بزي ما تنصلي تسفا قبر كم تكزيابير نعخ سمعك سمعني ما كلي اكزيابير صلوتها سميعو زربا كي ودأتن كلا ابتقصري حدا نعوز مسل سبرعيد وي نسيو رقصنيا نسيو اكايدو كاب بزحت فيلي خوصو يخيلي تصوع لي بجاهم تصوع لي بجاهم تصوع لي نحن خبتو محلوتي ناي ود بحبرات هاقرات قويو كتوعلنا لمنايو فاري كسابنا ألو يسلاليا بترطاري كسنا بليك متصدح مسنح مسالاليا نايزلو كوكوي جمري مع تخفيتو خا نبت عربي أتنبركي خوك سعبا جمري كنزانن سامنون ننتيروم تحقفو كساب فاري اتهز أنكي إلو زحات تخا أبي وتي كابزر أخوهم اتازبلت أتن فسها زعسلان متقرنا في صدر بيتي نيرا ألويس يعنتا نبعتنا أوتري كبيت رس نجيرو لا نيرو بهوت كتسنا حيكالتن مويتا بلتو فاري رؤسو أبسلفني ألويسات رئيسو نخبابي 15 دقايق بحبار كل قصون كلو نحنا تعاندنا نتمتهم نبرنا كابانا ولا حدا كواك ولا خمس موتا زفلت أي نبرن بصنعتا تقرمنا مجرشتو فاري رؤسو نيعوم بزعبانا حتتا أبت مع عسكر كم دك أي زحسكوهم زختاماتيهم دحرم مبال مسانا خوخونيو بلتو نقعد حن متساكم بلنا إتا نوح قال ليوناردو روسنيا كيلتيو معروخنا ميتومي انتاي تبلي بلا فاري أقدون حزي لك عن ولد دقيقة مسلي صبقتي أبوخنا ديغن أزيوم تعياتن حياوتن يوم نيرو إكزابير نقال مخنياتي بهوتا تريفك زلو إتا مخنياتي تخساب زقلت ألكي مسانات صني بجاكا يا أني اللي كالا زبين برنن أبتا مكينا تسألنا نابند ألويس قصنا مرحنا أب من قدي فاري نتجزا قد مربعة وارح حديقو أبت قصرينا يودو بحبرات هاقراتي أمت كم زنبرع لنا ألويس ندق أين انت زي ما تصني بفتس أمنا بتجزا يمتملسكو جزا بزي بيت السبن فقرن بيت ما أسرتيو بلنا اتجزا فحفحيلو تنحنا اتمساختي تبناقيرو منادق تهيد بسيعو قل كفالنا يتنحسون وشتي زديتو تنحنا سمون مملأتانا تجزا أمت عراين مزرراين حلفنا يو
ሳላ መሳርሕን ጻዕርን ድማ እትፈራሪሱ ጸንሐና ገዛ ደጊሙ ቤት መሰለ ጂምፖልን እቶም ካልኦት አወዳትን መደቀስ ክፍሎም ክሕዙን ከለው ኣነን ፍሎረንስን ኣብ ሓደ መደቀስ ክፍላእተና ካብ ገዛና ካብ ንወፅእ ንመጀመርያ ግዜ ኣብ ጥዑይ ዓራት ደቀስኩ ሕጉስ በልና በቃ ብዘይካቲ ሜጀር ንትዋሊ ዝገደፈልና ምግቢ ገንዘብ ዝበሃል ኣይነበረናን እቲ ብዝባና ዝነበረ ክዳውንቲ ከዓ ኣዋርሕ ስለዝተኸደናዮ ተቐዳዲድዩ ስለዚ ናብቲ ፍርስራስ ገዛውቲ ኸድና ክዳውንቲ ክንፍትሽ ጀመርና ኣብ ሓደ ገዛ ከዓ ወርቂ ናይ እዝኒ ረኸብኩ ንነፍሰይ ከዓ ድሕሪ ኩሉ ትመከራ ምሕላፍኪ ገለ ጽቡቕ ነገር ክትለብሲ ይግባኣኪ ለእመንኩዋ እሞ ኣብ ጅባይ እትኽዎ ኣብ ገዛ ኣሎይስ ምስ ተመለስኩ ተኸዲነዮ መስትያት እንተረኣኹ ግን ክጻወረ ይከኣልኩን እታ ተኸዲናቶ ዝነበረት ዋንኡ ጥራይ ትረኣየኒ እተን ናይ እዝኒ ኣይናተይን ነይረን ዝኾነ ዝኽርውን ኣይነበረንን ሓንቲ ካልእ ሰብ ፂራ ዘምጻኣቱ ወይ ናይ ፍቕሪ ህያብ ዝተዋህበቶ እዩ ከምዚ ብሂወት ካልእ ሰብ ምትእትታው ዝገበርኩ ኮይኑ ተሰማዕኒ ሰሪሐ ዘየምጻእክዎ ወይ ዘይግባኣኒ ንብረት ክውንን ቁኑዕ ኮይኑ ተሰማዕኒ እሞ ንጽባሒቱ ኣብቲ ዝረኸብዎ ቦታ ኣብዛሕክዎ ድሕሪ ዝኹሉ ኣብ እምረይ ሓደ ድምፂ ክመላለስ ጀመረ ኣነ እውን ምስቲ ድምፅቲ ተሰማማዕኩ እቲ ድምፅቲ ስራሕ ዘናድየሉ ሰዓት ከም ዝኣኸለ ዝሕብር ድምፂ ነይሩ يقتل راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتا راديو مس راديو إرنا يقوم زلقم كبرا سمعتي ኣብ ናይ ሎሚ መደብ ስፖርት ኤርትራ ኣብ ሻምፒዮን ቅድድም ብሽክለታ ዓለም 2020 ብክልተ ተቐዳደምቲ ተሳቲፋ ናትናኤል ብርሃኔ ምኽንያቱ ብንጹር ዘይተፈልጠ ካብ ምስታፍ በኺሩ መበል 103 ጂሮ ዲ ኢጣልያ ዝመጽእ ሰሙን ክጅምር እዩ ኤርትራውያን ናትናኤል ብርሃነን ኣማኑኤል ገብረ እግዚአብሔርን ኣብ ዝቕድድም ክሳተፉ ትጽቢት ኣሎ ተናኻሲ ሉዊስ ስዋረዝ ብሃንደበት ካብ ባርሰሎና ምስንባቱ ኣዛራቢ ዛዕባ ስፖርት ኮይኑ ቀኒዩ ዝብልን ካልእን ሒዝናልኩም ተዳሊና ኣለና ቅድሚኡ ግና ንምዝኻር ቀንዲ ነጥባት ዜና ከስማዕኩም سعود عرب زي حقاو من قدي دوبيا من ساقيروم نابتا هاجر زاتو يخونو حقاو منبر فقاد وي إقامة زودقوم ببوليس تتحيزوم زتا أسرو إرتراوان نايمم لاسوم مسرح نمجمار مسمنقس إرترا زرب تكايد كمزلا ديبلوماسيان مجتات حبيروم أبيات مأسر سعود عرب زركبو بزحي إرتراوان بنصر كفلة كوانتا زي كالي كاب حدا مئتي كساب 150 كمزبتح اتوم نزح بريتازل أخو منجتات أميتوم حبرات إمارات عرب أب يمن دسيسو كوترا ميليشياتات موفار تغطل كمزلا مرببات زين حبيرن أبزي غربا أوان أستاد حدميت زغون ميليشيا بمركب تزعينهم نبتا دسيت كمزتوافرو زحبرات مرببات درو أب مززام نابستقاربه كلته جزو فنساتات كعسكرو مقانوم أميتن سكوترا أب أفدقا وشمت عدن تركب نقايح بحرن هنداو كيانوسن التتأساسرن أب تغل مايدمه بعبيتاب كداماي درجات سرعن استراتيجاويت دسيتيا
ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ዝተኻየደ መጥቃዕቲ ብውሕዱ 15 ሰባት ከም ዝተቐትሉ ተሓቢሩ። ናይቲ ኣብ መተከል ከባቢና ጉር ኣብ ትርከብ ሓውሲ ከተማ ማንቡክ ዝተፈጸመ መጥቃዕቲ ሓላፍነት ዝወሰደሉ ኣካል የለን። ሓይልታት ጸጥታ ኢትዮጵያ ነቲ መጥቃዕቲ ዝፈጸሙ ዕጡቓት ኣብ ምህዳን ተዋፊሮም ከም ዘለው ጋዜጣ ዘ ሪፖርተር ንኣካላት መንግስቲ ብምጥቃስ ገሊጻ። እዚ ድምፂ ሬድዮ ኤረና እዩ። ሰላም ከመይ ተቐንዩ ዝኸበርኩም ኣፍቀር ስፖርት ንሎሚ ሰሉስ 29 መስከረም 2020 ዝተዳለወ መደብ ሒዝናልኩም ቀሪብና ኣለና። ኣብዚ ናይ ዝዕለት እዚ ፈነወና ዝተፈላለየ ንቕድድም ብሽክለታን ኩዕሶ እግርን ዝድህስስ ሓበሬታታት ኣሰናዲና ኣለና። ከም ወትሩ ምክትታልኩም ብኽብሪ ንዕድም። ሻምፒዮን ቅድድም ብሽክለታ ዓለም 2020 ብቕድሚ ትማሊ ሰንበት ኣብ ኢሞላ ኢጣልያ ብዓወት ፈረንሳዊ ተቐዳዳማይ ዩልያን አላፊሊፔ ተፈጺሙ። ኣብዚ ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረ እግዚኣብሔርን ዝተሳተፍዎ ውድድር አላፊሊፔ ነቲ ተዳልዩ ዝነበረ 258.2 ኪሎ ሜትር ንኽዛዝም 12 ኪሎ ሜትር ምስ ተረፈዩ ንመወዳድር ተራሕሪሑ ብምኻድ ንበይኑ ብዘይተቐጻጺ መስመር ብምርጋጽ ተዓዋቲ ኮይኑ ከም ውጽኢቱ ድማ ንዝቕጽል ዓመት ብሕብሪ ቀስተ ደበና ንዝወቀበትን ምልክት ሻምፒዮን ዓለም ንዝኾነትን ማልያ ለቢሱ ናብ መስርዕ ቅድድም ክቐርብ እዩ። ንአላፊሊፔ ንምርካብ ዝከኣላ ጽዒራ ዘይሰለጣ 5 ተቐዳደምቲ ዝሓቖፈት ካልእቲ ጉጅለ 24 ካልእቲ ኣድሒራ ኣብ ዘካየደቶ ቅጽበታ ውድድር ቤልጅማዊ ቮት ፋነርትን ስዊዘርላንዳዊ ማርክ ሂርሽን ካልኣይን ሳልሳይን ደረጃ ሒዞም። ኣብዚ ካብ 177 ተቐዳደምቲ 88 ጥራይ ንዝተመደበ ርሕቀት ብግቡእ ዝዓመምሉ ኣዝዩ ፈታኒ ውድድር መርሃዊ ቅዱስን ኣማኑኤል ገብረ እግዚኣብሔርን 21 ደቓይቕን 59 ካልእታትን ዶንግያ ምስ ዝመጸት ጉጅለ ብምእታው ብቕደም ተኸተል መበል 67 ከምኡውን መበል 69 ተርታ ሒዞም። ኤርትራዊ ናትናኤል ብርሃነ ኣብዚ ውድድር ንምስታፍ ናብ ኢጣልያ ምእታው እኳ እንተተረጋገጸ ጠንቁ ብዘይተፈልጠ ምኽንያት ምስ ካልኦት ክልተ ተቐዳደምቲ ሓደ ካዛክስታናውን ጀርመናውን ኣብዚ ሻምፒዮን ኣይተወዳደረን። ኤርትራዊ ተቐዳዳማይ ብሽክለታ ቢንያም ግርማይ ምስ ፈረንሳይት ክለቡ ኒፖ ዴልኮ ፕሮቫንስ ንዝነበሮ ውዕል ብተወሳኺ 4 ዓመታት ኣናዊሑ። ምዛ ማእከላ ኣብ ከተማ ማርሴይ ዝኾነት ጋንታ ጻንሖቱ ክሳብ 2024 ዓ.ም ክገብር ዝወሰነ ቢንያም ክታሙ ድሕሪ ምንባሩ ኣብ ዝሃቦ ቃል ውዕለይ ክሕድስ ብምኽኣለይ ሕጉሴ ራእናይ ዛጋንታ ምስ ናተይ ሰማዕ ኮይኑ ረኺብዮ። ኣብ ገለገለ ውድድራት መራሒ ጋንታ ኮይነ ንኽወዳደር ዕድል ይወሃበኒ እዩ። ማዕረ ማዕሪኡ ድማ ዕለታዊ ዕብየት የርኢን ይመሃርን ኣለኹ። ኣብ ከም በዓል ጂሮ ዲ ኢጣልያን ቱር ዲ ፍራንስን ዝኣመሰሉ ዓበይቲ ውድድራት ናይ ምስታፍን ኣብኡ ድማ ናይ ምዕዋትን ሕልሚ ኣለኒ ኢሉ ላዕለዋይ ሓላፊ ክለብ ኒፖ ዴልኮ ፊሊፕ ላውነስ ቦገኑ ንቢንያም ናይ መጀመርያ ኣፍሪቃዊ ሓደ ካብ ሱምያ ተቐዳደምቲ ናይ ዓለምና ንምግባሩ ጻዕሪ ጀሚርና ስለ ዘለና ንነዊሕ ግዜ ዝኸይድ ሓድሽ ውዕል ንኽነዳልወሉ ኣነ ሓሳብ ኣቕሪበ። ርግጽዩ ኣብዚ እዋን እዚ እቲ ላዕለዋይ ደረት ዓቕሚ ቢንያም ኣይንፈልጦን ኢና። ይኹን እምበር ኩሉ ዝገብር ጎያይ እዩ። ከምኡ ኸዓ ዓቐብ ጽቡቕ ይሓኩር እዩ። ብተወሳኺ እውን ኣብ ጽንኩር ውድድራት ሓያል ሸኾኻ እዩ። ብሓጺሩ ክዕውት ዝኽእል ኩለንትናዊ ረቑሒታት ዘማልእ ተቐዳዳማ እዩ ክብል ጠቒስዎ። ጠቃር ዝብል ቅጽል ስም ዘለዎ ቢንያም ብቕድሚ ትማሊ ሰንበት ብዓወት ፈረንሳዊ ናስር ቦዋቢ ኣብ ዝተፈጸመን 203 ኪሎ ሜትር ኣብ ሸፈነን መበል 70 ውድድር ፓሪሾናይ ተቐዳዲሙ ኣብ መበል 28 ደረጃ ብምሓዝ ውድድሩ ፈጺሙ። ኣብዚ ሒዝናያ ዘለና ዓመት ናብ ደረጃ ፕሮፌሽናል ተቐዳዳማይ ዝተሰጋገረ ወዲ 20 ዓመት ቢንያም ኣብ 2019 ዓ.ም ኣብ ሳልሳይ መድረኽ ዙር ላ ትሮፒካል ኣሚሶ ቦንጎ ቀዳማይ ኮይኑ ድሕሪ ምእታው ድሕሪ 2000 ዓ.ም ካብ ዝተወልዱ ተወዳደርቲ እቲ ናይ ፈለማ ብማሕበር ቅድድም ብሽክለታ ዓለም ማለት UCI ኣፍልጦ ኣብ ዘለዎ ውድድር ዝተዓወተ ተቐዳዳማይ ክኸውን በቂዑ። ተዓዋቲ ቀጠልያ ማልያ ቅጽበታ ውድድር ዙር ላ ትሮፒካል ኣሚሶ ቦንጎ 2020 ዝኾነ ቢንያም ኣብዚ ዙር ካልኣይ ናይ መድረኽ ዓወት ኣብ ርእሲ ምዝጋቡ ኣብዚ ዓመት እዚ ጥራይ ኣብ ዝተፈላለየ ውድድራት ብሓፈሻ 10 ግዜ ኣብ ፖድየም ሽልማት ደይብሎ። እዚ ኣብ ማእከል መሰልጠኒ ቅድድም ብሽክለታ ዓለም ኢግል ስዊዘርላንድ ትምህርቱ ክቐስም ዕድል ዝረኸበ መንእሰይ ኣብ 2018 እውን ኣብ ናይ ጁኒየር ውድድር ኮንቲነንታል ሻምፒዮንሺፕ ኣፍሪቃ ኣብ ጽርግያ ኣብ ናይ ውልቅን ጋንታን ውድድር ክሮኖሜትር ሻምፒዮን ኣፍሪቃ ብምዃን 3 ኣዋርቕ ማዳልያ ገፊጥ እዩ።
ሓደ ካብ 3 ዓበይቲ ውድድራት ቅድም ብሽክለታን ዓለምና ዝኾነ ጂሮ ዲ-ኢጣልያ ካብ ዝመጽእ ቀዳም 3 ጥቅምቲ ጀሚሩ ክሳብ 25 ጥቅምቲ ንመበል 103 ዓመቱ ክካየድ እዩ። ኣብዚ ናይ ሎማ ዓመት ውድድር 3497.9 ኪሎሜትር ሽፍን ጂሮ ዲ-ኢጣልያ ኣብ ቀዳማይ መድረኽ ብናይ ክሮኖሜትር ውድድር ኣብ ከተማ ሞንሪያሌ ተበጊሱ፣ ኣብ ከተማ ሚላኖ ድማ ብተመሳሳሊ ናይ ክሮኖሜትር ቅድድም ኣብ መበል 21 መድረኽ ክዛዘም እዩ። ጋንታታት ናይ ኤርትራውያን ተቐዳደምቲ ናትናኤል ብርሃኔ ካብ ክለብ ኮፊድስን ኣማንኤል ገብረ እግዚኣብሔር ካብ ክለብ ኒፖን ቴሌግራፍ ኤን ቴሌኮምን ኣብዚ ውድድር እዚ ንመነመን ከም ዝልእኻ ዛጊት ቦግዕ እኳ እንተዘየፍለጣ ኣብ ቅድድም ብሽክለታ ብቐዳምነት ዝስራዕ መርበብ ሓበሬታ ፕሮ ሳይክሊንግ ስታትስ ግን ኣስማት ናይዞም ክልተ ኤርትራውያን ተቐዳደምቲ ምስ ዝርዝር ኣስማት ገለ ተሳተፍቲ ናይ ዙር ጠቒሳላ። ብጊዜ ዕውት ንዝኾነ ተቐዳዳማይ ትዋሃብ ፒንክ ዝሕብራ ማልያ ብብዝሒ ብምውሳድ ክብረ ወሰን ሒዞም ዘለዉ 3 ተቐዳደምቲ ነዛ ማልያ 5 ግዜ ዝወነንዋ ቤልጅማዊ ኤዲ ማርክስ፣ ኢጣልያውያን ፋውስቶ ኮፒን፣ አልፍሬዶ ፒንዳንዮም። ካብ ቅድድም ብሽክለታ ናብ ኩዕሶ እግሪ ምስ ንሰግር ኣብ ዝሓለፈ መዓልታት ዩራጋዊ ኣጥቃዓይ ሉዊስ ስዋረዝ ካብታ ን6 ዓመታት ርሃፁ ዘፍሰሰላ ክለብ ባርሰሎና ብግፍዒ ተደፊዩ ብምውፃእ ስማዊ ብዝኾነ ክፍሊት ማለት ብ6 ሚልዮን ፓውንድ ጥራይ ናብ ኣትሌቲኮ ማድሪድ ምስግጋሩ ኣገረምቲ ካብ ዝተባሃሉ ዜናታት ናይ ዝሓለፈ ሰሙን ነይሩ። ንሱ ምዛ ብኣርጀንቲናዊ ዲያጎ ሲሞኔ ትእለየ ክለብ ድሕሪ ምጽምባሩ ኣብዛ ጋንታ ምስ እስጳኛዊ ኣጥቃዓይ ዲያጎ ኮስታ ተራኺቡሎ። እዞም ክልተ ሓያላት ኣጥቃዕቲ ብዙሕ ዘመሳሰሎም ባህርያት ኣለዎም። ክልቲኦም ብርቱዕ ናይ ዓወትን ናይ ዘይተሰዓርነትን መንፈስ ዝውንኑ ኣብ ርእሲ ምዃኖም ሓርፋፍ ዝኾነ ቀድያ ጸዋውታውን የዘውትሩ። ኣብ ርእሲ ዝውን ብብዙሓት ኣፍቀርቲ ኩዕሶ እግሪ ከም ዲስፕሊን ዘይብሎም ተጻወትዮም ዝረኣዩ። እዞም ክልተ ተወለድቲ ላቲን ኣሜሪካ ሰሪ ኣብ ሜዳ ዝፍጽምዎ በደላት ብርክት ዝበለ እዋናት ሽሻይ ብጫን ቀይሕን ካርታት ኮይኖም እዮም። ብፍላይ ስዋረዝ ኣብ ናይ ጸወታ ዘመኑ 3 ግዜ ንዝተፈላለዩ ተጻወቲ ብስኑ ብምንካሱ ኣብ ዓለም ማዕረ ማዕረቲ ሓያል ጎኒ ናይ ምህዳን ብቕዓቱ በስናን እውን ተወርዩ። ስዋረዝ ሓዳሽ ጋንቱ ኣትሌቲኮ ማድሪድ ናይ ዝዓመት ናይ መጀመርያ ግጥም ዝሓለፈ ሰንበት ኣንጻር ግራናዳ ኣብ ዘካየደትሉ ፈላሚ ጸወቱ ኣሰላሲሉ ነይሩ። ኣብዚ ኣትሌቲኮ 6-1 ዝተዓወተትሉ ጸወታ ስዋረዝ ኣብ መበል 71 ደቂቕ ተቐይሩ ብምእታው ኣብ ሜዳ ኣብ ዝጸንሐለን ከባቢ 20 ደቓይቕ ክልተ ኩዓሳሱ ኣብ ሰኪዕት ተጻይ ጋንታ ክዕልብ እንከሎ ሓንቲ ንሸቶ ዝበቕዐት ኩዕሶ ድማ ኣቐቢሉ። ንመኽፈቲ ሸቶ ጋንቱ ዘቑፀረ ዲያጎ ኮስታ ድሕሪ ግጥም ንስዋረዝ ኣመልኪቱ ምስ ጋዜጠኛታት ኣብ ዝተዘራረበሉ ክለብ ባርሰሎና ከም ስዋረዝ ዝኣመሰለ ልዑል ብቕዓት ዘለዎ ኣጥቃዓይ ብኸንቱ ምኽሳራ ከም ዘስደመሞን እቲ ተጻዋታይ ድማ ናብ ጋንቶኦም ምምጽኡ ከም ዘሕጐሶን ድሕሪ ምግላጹ ሓደ ካባና ክናኸስ እንከሎ እቲ ሓደ ኸኣ ክራጋሕዩ ብምባል ብመልክዕ ዋዛ ንባህርያት ናይ ክልቲኦምን ተኸላኸልቲ መጋጠምቲ ጋንታታት ድማ ዝጽብዮም ዘሎ ሓያል ስራሕን ኣውኪኡ። እንግሊዛውያን ክለባት ብእንግሊዛውያን ተጻወቲ፣ እስጳኛውያን ክለባት ብእስጳኛውያን ተጻወቲ፣ ኢጣልያውያን ክለባት ድማ ብኢጣልያውያን ተጻወቲ ክዕብልላ ንቡር እዩ። እተን ዝተረፋ ሃገራትን ክለባትን እውን ልክዕ ከምኡ። እንግሊዛውያን ክለባት ሓደው ብእንግሊዛውያን ተጻወቲ ወይ ድማ ካብ ዝተፈላለየ ኩርናዓት ዓለም ብዝተኣኻኸቡ ተጻወቲ ዝተጎባየን። በንጻር ናይዚ ሓቂ ግን ኣብ ፕሪምየር ሊግ እትነጥፍ ክለብ ወልቭስ ኣብዚ እዋን እዚ ብፖርቱጋላውያን ተጻወቲ ተወሪራ ትርከብ። ካብቶም 22 ተጻወቲ ዛጋንታ እቶም 10 ፖርቱጋላውያን እዮም። መዓስ እዚ ጥራይ ኣሰልጣኒ ዘጋንታውን ፖርቱጋላዊ እዩ። ዊልቨርሃምተን ወንደርስ ብዝብል ወግዓዊ ስም ትጽዋዕ ወልቭስ ነዞም ንዳርጋ 50 ሚታዊት ናይ ኣባላታ ዘቖሙ 10 ተጻወቲ ኣብ ሓደ እዋን ምስ ቀዳሞት 11 ተሰለፍቲ ሒዛቶም ናብ ሜዳ እንተዳእ ወሪዳ ወልቭስ ኢልና ዲና ክንጽዋዓ ዋላስ ሃገራዊት ጋንታ ፖርቱጋል ዘገርም እዩ። ቀደም ኣብ ግዜ ንእስነትና ኣብ ፈቐዶ ጎደና ኩዕሶ እግሪ ክንጻወት እንከለና ከም ዓንዲ ልዳት ኢልና ኣእማኒና ነቐምጥ ነርና። ማለት ሓንቲ እምኒ ኣብ ባይታ ምስ ተኸልናያ ነታ ካልእቲ እምኒ ድማ 3 ስጉሚ ፈንቲትካ ትተኽላ። ዓቐን ናይታ ልዳት ከዓ 3 ስጉሚ እግሪ ይኸውን ማለት እዩ። ክሰዓር ዝደሊ ሰብ ስለ ዘየለኻ ገለ ሓለውቲ ልዳት መጋጠምቶም ከይረኣይዎም ንሓንቲ ካብተን ኣእማን ብምንቅስቓስ ንልዳቶም የጽብወዮም። እቲ ምጽባብ ኣመና እንተዳእ ተጋኒኑ ወይ ከዓ እቶም መጋጠምቲ ጋንታ ኣስተውዓልቲ እንተዳእ ኮይኖም ግን ልዳት ይተዓቀነልና ኢሎም ዓቐን ልዳትካ ከም ዝተዓራረ ይገብሩ። እምበኣር ነዚ ፍጻሜ እዚ ዘዘኻኽረ ተረኽቦ ዝሓለፈ ሐሙስ ኣብ ማሴዶንያ ተኸሲቱ ነይሩ። እንግሊዛዊት ክለብ ቶተናም ምስ ክለብ ሽኬንድያ ኣብ ግጥም መጻረይ ንዋንጫ ኤውሮፓ ሊግ ተጻወቲ ሰውነቶም ንምውዓይ ናብ ሜዳ ኣብ ዝወረድሉ ኣሰልጣንታ ጋንታ ሆሴ ሞሪኒዮ ካብ ሓላዊ ማዕጾ ክለቡ ብመሰረት ዝረኸቡ ሓበሬታ ልዳት ይተዓቀነልና ብምባል ኮሚሽነር ናይቲ ግጥም እቲ ልዳት ግቡእ ዓቐን ኣለዎ እንተዳእ ኮይኑ ንኽምትሮ ሓቲትዎ።
ኮሚሽነር ነቲ ማዕጾ ምስ ዓቀኑኻ እቲ ማዕጾ ብ5 ሴንቲሜትሮ ሓጺሩ ስለ ዝጸንሖ ከም ዝተኻኸል ተገይሩ ክለብ ሽከንድያ ልዳት ኣጽቢባ ዝገበረት ጌራ ናብ ፍጹም ቅላዕ ከተምርሕሞ ኣብ ፍጹም ቅላዕ ዕድላ ክትርኢ ዝተለመት እያ ትመስል። ይኹን እምበር ትልማ ስለ ዝተኸሽሐ ብንቡር ልዳት 3-1 ክትሰዓር ተገዲዳ። ኣሰልጣኒ ማንቸስተር ዩናይትድ ኦሌ ጉናር ሶልሻየር ነዚ ጉዳይ ናይ ሞሪኖ ብቐዳም ብመልክዕ ዳእላ ኣልዒልዎ ነይሩ። ምስ ብራይተን ገጢማ ኣብ መወዳእታ ማለት ኣብ መበል 100 ደቓይቕ ብዝረኸበታ ፍጹም ቅላዕ 3-2 ዝተዓወተት ብኦሌ ትዕለም ማንቸስተር ኣብቲ ግጥም ክብረ ወሰን ፕሪምየር ሊግ ብሰበረ ቁፅሪ 5 ግዜ ዓንድታት ልዳታ ከም ሕሱም ብመጥቃዕቲ ብራይተን ተደብዲቡ። ብፍላይ ሊያንድሮ ትሮሳርድ ንወርወር ከምኡን ንጸጋማይን የማናይን ዓንዲ ልዳት ኣብ ዝተፈላለየ እዋን 3 ግዜ ብምግጫው ሃትሪክ ሰሪሑ። ድሕርቲ ግጥም ከዓ ሶልሻየር ሞሪኒዮ ልዳት ንኸዐቀን ሎሚ መዓልቲ እንቋዕ ኣብዚ ሜዳ ኣይነበረ ብምባል ብርክት ንዝበለ ብመፋልምቶም ንዝተፈነወ መጥቃዕታት ዓንዲ ልዳት ዋሕስ ኮይኑ ከም ዘፍሸሎምን ዕድል ከም ዝገበሩን ገሊጹ። ካብ ካልኦት ወገናት ንዝመጾ እወታዊ ይኹን ኣሉታዊ ርእቶን ነቐፌታን ግቡእ መልሲ ከይሃበ ኣፉ ዘይለጉም ሞሪኖ ብወገኑ ማንቸስተር ዩናይትድ ንትረኽቦ ካብ መጠን ንላዕሊ ንዝኾነ ቁፅሪ ፍጹም ቅላዓትዩ ክጐጥፍ ፈቲኑ። ንሱ ጋንቱ ብሰንበት ምስ ኒውካስል 1-1 ድሕሪ ምፍልለያ ሎምኸ ቅድሚ ጸወታ ዓቐን ልዳት ቁኑዕ ምንባሩ ኣረጋጊጽኩም ዶ ተባሂሉ ምስ ተሓተተ ኣይፋል 1 ልዳት ዓቐኑ ቁኑዕ እንተደኣ ኮይኑ ብዘይ ጸገም ይፈልጦ እየ። ትማሊ ግን ሶልሻየር ብዛዕባ እቲ ንክለቡ ብብራይተን ዘጓነፎ ነገር ኣዝዩ ኣብ ርእሲ ምሕጓሱን ምግራሙን ንእግረ መንገዱ እውን ዋዛ ሰው ኣቢሉ ነይሩ። ንዕኡ ምዕባይን ምንኣስን ማለት ዓቐን ክሊ ፍጹም ቅላዕ እምበር ዓቐን ናይ ልዳት ከም ዘየገድሶ ይፈልጥ እየ። ከምቲ ንቡር ኣብ 16.5 ሜትሮ ስፍሓት ዘለዎ እንተዘይኮይኑ ኣብ 15.5 ሜትሮ ዝዓቐኑ ክሊ ፍጹም ቅላዕ ንኽጻወት ከም ዘይቅበለውን ርግጸኛ እየ። ልዕሊ 20 ሜትሮ ዓቐን ኣብ ዘሎ ክሊ ፍጹም ቅላዕ ክጻወት መሓረ ይመስለኒ እወ ንሱ ይኸዓ ዝበለጸ ንዑ ብምባል ብኣሽሙር ዝተባዕጠ መልሲ ሂቡ። ማንቸስተር ዩናይትድ ኣብ ዝሓለፈ ዓመት ብደያኑ ከባቢ 20 ፍጹም ቅላዓት ተዋሂባ ከም ዝነበረት ዝዝከር እዩ። ኢሌና ማቲያሊ ትበሃል ጓል 19 ዓመት ኢጣልያዊት እያ። ኢሌና ተጻዋቲት ጋንታ ላዚዮ እኳ እንተኾነት ንክለብ ሮማ እናደገፈት ይዓብያ። እዛ መንእሰይ ኣብ ወርሒ ታሕሳስ 2019 ምስ ማሓዙታ ክትዘናጋዕ ድሕሪ ምምሰያ ሰዓት 2 ናይ ለይቲ ምስ ካልአይታ ብናይ መኪና ጉዕዞ ናብ መንበር ገዝኣ ተተሓሓዘቶ። እንተኾነ ግን እዘን ክልተ ማሓዙት ናብቲ እፈይለን ኣስተሪሕን ክዕርፋሉ መዲበን ዝነበራ ገዘን ከይበጽሓ ብወዝቢ ታሒዛተን ዝነበረት መኪና ምስ ሓደ ገረብ ተላተመት። ነታ መኪና ትመርሕ ዝነበረት ማርቲና ኦሮ ብኡንብኡ ህይወታ ክትስእን ከላ ኢለና ከዓ ከቢድ ናይ ርእሲ ማህረምቲ ኣጓኒፍዋ ብሄሊኮፕተር ተጼራ ጀሚሊ ናብ ዝተባሃለ ኣብ ሮማ ዝርከብ ሆስፒታል ተወስደት። ካብዚ ዕለት እዚኣ ጀሚራ ከዓ እዛ መንእሰይ ሃለወታ ከይፈለጠት ነ9 ዋርሕ ኣብ ዕውለት ማለት ኮማ ጸንሐት። ወለዳኻ ኣብዚ 9 ዋርሕ ውላዶም ንኽትነቅሕ ብተስፋ እናተጸበዩ ካብ ጎና ከይተፈልዩ ብቐጻሊ መዝሙር ክለብ ሮማ የስምዕዋ ነበሩ። ኣብ ዝሓለፈ ዒለት መዓልትታት ከዓ እዞም ወለዲ ብዘይካዚ ዝተጠቕሰ መዝሙር ካብ ፍራንቺስኮ ቶቲ ዝተላእከ ናይ ቪድዮ መልእኽቲ ኣስሚዑማ። ቶቲ ካብ 1992 ክሳብ 2017 ን25 ዓመታት ማልያ ካልእ ጋንታ ከይለበሰ ምስ ክለብ ሮማ ዝተጻወተን ከም ኣርማ ዛጋንታ ዝረአን ተጻወታ እዩ። እዚ ብደገፍትን ማዕከናት ዜና ኢጣልያን ሻሙናይ ንጉስ ሮማ ወርቃዊ መንእሰይ ግላዲያተር ከምኡን ካፒታኖ ብዝብል ቅጽል ስማት ዝጽዋዕ ተጻወታይ ኣብ 786 ግጥማት ክለብ ሮማይ ተሰሊፉ 307 ጎላት ድማ ኣውፂሩ። እቲ ካብዚ ተጻወታይ ዝተላእከ መልእኽቲ ኢለና ኣጆኺ ኢድኪ ተሃቢ ኩላትና ኣብ ጎኒ ኸለና ክትዕወትን ክትሓዊን ኢኺ ዝብል ነበረ። ሪፖብሊካ ዝተባለት ጋዜጣ ሃገር ንወላዲ ኢለና ጠቒሳ ከም ዝሓበረቶ እታ ደጋፊት ክለብ ሮማ ድምፂ ቶቲ ብተደጋጋሚ ምስ ተወላዓላያ ካብቲ ንኣዋርሕ ኣብ ዕውለት ሰጢማትሉ ዝነበረት ኩነት ወፂያ ህላውነታ ክትፈልጥ ክኢላ። እቶም ብኣካል ንቶቲ ረኺቦም ምስጋኖኦም ከቕርብሉ ድሌት ከም ዘለዎም ዝሓበሩ ብሓጎስ ተፈንጭሑ ወለዲ ንግዚኡ እቲ ብሉፅ ድምፅኻ ምስ ሓያል ስምዒትን ጽኑዕን ቀጻልን ፍቕሪ ኢለና ኣብ ልዕሊ ሮማ ተዋሂዱ ውላድና ንኽትበራበር ኣኺልዋ። ከም ውፂት ናይ ዝኸዓ እቲ ማራኺ ፍሽኽተኣ ተመሊሱን ኣዒንታ ብባህታን ብርሃንን ተኾሊዑን ብኣካል ንኽትሓቕፈካውን ተሃንጢኣላ ዝብል መልእኽቲ ምስ ስእሊ ፍሕሽው ገጽ ካብ ዓራት ናብ ዊልቸር ዝተሰጋገረት ኢለና ኣታሓይዞም ናብቲ ምስ ሃገራዊት ጋንታ ኢጣልያ ኮይኑ ኣብ 58 ፀወታታት ዝተሰለፈ ቶቲ ሊኾም። ኣብ መወዳእታ ዝኸበርኩም ሰማዕቲ ማዕከናት ዜና ስፖርት ዓለም ንምስጋር ተጻወቲ ኣመልኪተን ትማሊ ሶኒ ዘርግሖ ጽንጽንታታትን ወረን ከነቕርበልኩም።
ማንቸስተር ዩናይትድ ንፈረንሳዊ አካፋሊ ክለብ ቸልሲ ንጎሎ ኮንቴ ናብ ሜዳ ኦልትራፎርድ ንምስጋር ምስ ወኪሉ ከም ተዘራረበት ጋዜጣ ሚረር ሓቢራ በተወሳኺ ዛጋንታ ነቲ ብሓለፍቱ ኣብዚ እዋን እዚ ከም ዘይሽየጥ ዝተነግረሉ እንግሊዛዊ ተጻዋታይ ክለብ ቦሩሲያ ዶርትሞንድ ጃዶን ሳንቶች ንምዕዳግ ንመወዳእታ ግዜ 9 ሚልዮን ፓውንድ ሒዛ ክትቀርብ ምዃና ጋዜጣ ዴይሊ ሜል ኣፍሊጣ ክለብ ፓሪስ ሳን ዠርማ ንኢጣልያዊ አካፋሊ ክለብ ቸልሲ ጆርጂኖ ንምግዛእ ምስ ጋንቱ ርክብ ትገብር ከም ዘላ ጋዜጣ ቴሌፉት ገሊጻ ክለብ ላዚዮ ንእስፓኛዊ አካፋሊ ሁዋን ማታን ብራዚላዊ አካፋሊ አንድሪያስ ፔሬራን ካብ ማንቸስተር ዩናይትድ ንምውሳድ ምንቅስቃስ ክትገብር ምዃና ጋዜጣ ዘሳን ጸብጺባ ክለብ ቶተንሃም ንስዊዘርላንዳዊ አጥቃዒ ክለብ ቤኔፊካ ሃሪስ ሰቬሮቪች ንምልቃሕ ከም ዝሓተተት መርበብ ሓበሬታ ፉትቦል ኢንሳይደር ኣብ ገጻታ ኣስፊራ እዛ መርበብ ሓበሬታ ወሲኻ ሌስተር ሲቲ ኣብ ሃደንቲ ብኤቨርተን ዝድለ ዘሎ ብራዚላዊ ተኸላኸላይ ክለብ ቶሪኖ ግላይሰን ብሬመር ንኽትጽምበር ከም ዝመደበት ኣፍሊጣ ፖርቱጋላዊ ተኸላኸላይ ክለብ ቤኔፊካ ሩቦን ዲያዝ ናብ ክለብ ማንቸስተር ሲቲ ክግዕዝ ከም ተሰማምዐን ማንቸስተር ሲቲ ኸኣ ንእስፓኛዊ ተኸላኸላይ ኤሪክ ጋርሽያ ናብ ባርሴሎና ከተፋንዎ ከም እትኽእልን ጋዜጣ ስፖርት ኣገንዚባ ክለብ ኤሲ ሚላን ንናይ የማን ክንፊ ተኸላኸላይ ኣይቮርያዊ ሰርጅ ኣውሬር ካብ ክለብ ቶተናምን እንግሊዛዊ ማርክ ኣሮንስ ካብ ክለብ ኖርዊች ሲቲን ኣብ ኢዳ ንምእታው ተጣይቐሎም ከም ዘላ ጋዜጣ ሜይል ኣጋዊሓ ጋቦናዊ አጥቃዒ ፔሬ ኤሜሪክ ኦባሜያንግ ምስ ኣርሰናል ምእንታን ክጸንሕ ካብ ክለብ ባርሴሎናን ካልኦት ዓበይቲ ክለባትን ንዝመጽ ጻውዒት ከም እተሓሰሞ ገሊጹለይ ክትብል ቴሌቪዥን ካናል ፕላስ ኣብ ፈንዋ ሓቢራ ኣሜሪካዊ ናይ የማን ክንፊ ተኸላኸላይ ክለብ ኣያክስ ሰርጂኖ ዴስት ንደቂ ጋንቱ ከም ተሰናበቶምን ትማልሶኒካ ኣብ ክለብ ባርሴሎና ሕክምናዊ ምርመራ ንኸካይድ መደብ ገይሩ ምንባሩን ጋዜጣ ሙንዶ ዴፖርቲቮ ኣረጋጊጻ ብዘይካዚ ክለብ ባርሴሎና ኣብ ልዕሊ ኣርጀንቲናዊ አጥቃዒ ክለብ ኢንተር ሚላን ላውታሮ ማርቲነዝ ጸንሓ ተገዳስነት ከም ዝቕሃመ ጋዜጣ ካልቾ ማርካቶ ጸብጺባ ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና ክሳብ ሽዑ ንኹልና በብዘለናዮ ሰላም እንትዕናን